ጽምዶ ኣብ ምጥፋእ ህዝቢ ትግራይን ምብትታን ኢትዮጵያን ዝተመስረተ ኣብ መንጎ ዘይሕጋውያን ኣካላት ዝግበር ምንቅስቓስ ምዃኑ ተገሊጹ። ካብ ወጻኢ፣ ኣብ ኔፓል ብሰንኪ ዘጋጠመ ከቢድ ሓደጋ ውሕጅ ቁጽሪ መወቲ ናብ 177 ከም ዝበጽሐ ተሓቢሩ። ዕለተ ሓሙስ 21 ነሓሰ 2018 ዓመተ ምህረት ምሸት ሰዓት 1 ኣኺሉ ናባኹም ዝሓረናዮ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ ክቡራት ተመልከትቲ? ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። መበል 21 በዓል መዓልቲ ብሄራት፣ ብሄረሰባትን ህዝብታትን ኢትዮጵያ ዝኽበረላ ከተማ ጅማ ስራሕቲ ቅድመ ምድላው ብእኹል ብደረጃ ብዝተዋደደ መልክዕን ይካየድ ከም ዘሎ ኣፈ ጉባኤ ቤት ምኽሪ ፌዴሬሽን ኣይተ ኣገኘሁ ተሻገር ተዛሪቦም። ብኣፈ ጉባኤ ቤት ምኽሪ ፌዴሬሽን ኣገኘሁ ተሻገር ዝተመርሐ ጉጅለ ልኡኽ መበል 21 በዓል መዓልቲ ብሄራት፣ ብሄረሰባትን ህዝብታትን ኢትዮጵያ ኣብ ከተማ ጅማ ዝኽበረሎም ምድላው ቦታታትን ኣብታ ከተማ ዝተሰርሑ ስራሕቲ ልምዓትን ሎሚ ተዓዚቡ። ኣቶ ኣገኘሁ ተሻገር ኣብቲ እዋን ከም ዝበልዎ፣ ክሳብ ሕዚ ስራሕቲ ቅድመ ምድላው ብእኹል ደረጃን ብዝተዋደደ መልክዑን ተወጊኖም እዮም። ኣፈ ጉባኤ ጨፌ ኦሮሚያ ወይዘሮ ሰዓዳ ዓብድራሕማን ብወገነን፣ መበል 21 በዓል መዓልቲ ብሄራት፣ ብሄረሰባትን ህዝብታትን ኢትዮጵያ ብብርኪ ሃገር ኣብ ከተማ ጅማ ከምኡ እውን ብብርኪ ክልል ብዓወት ንምኽባር ፍሉይ ትኹረት ተዋሂብዎ ምድላዋት ይካየድ ከም ዘሎ ገሊፀን። እቲ በዓል ብዙሕነት፣ ሕብረት፣ ሓበራዊ ክብርታትን ምትእስሳር ህዝብታትን ኢትዮጵያ ዘጎልብት መድረኽ ንክኸውን ኩሎም ስራሕቲ ምድላዋት ብዝተዋደደን ብፅሬትን ንምፍፃም ይስራሕ ከም ዘሎ እውን ኣመልኪተን። መበል 21 በዓል መዓልቲ ብሄራት፣ ብሄረሰባትን ህዝብታትን ኢትዮጵያ ብኣሰናዳእነት ክልል ኦሮሚያ ብኣተሓባባርነት ቤት ምኽሪ ፌዴሬሽን ኣብ ከተማ ጅማ ክኽበር እዩ። መሓውር ጸጥታ ምስ ህዝቢ ተዋዲዱ ብምስርሑ ሽርሒ ውሽጣውያን ባንዳታትን ግዳማውያን ጸላእትን ምኽሻፍ ምኽኣሉ ኮሚሽነር ጀነራል ኮሚሽን ፖሊስ ፌዴራል ኢትዮጵያ ደመላሽ ገብረ ሚካኤል ገሊጾም። ፖሊስ ኮሚሽነራት ኢትዮጵያን ሓለፍቲ ሰላምን ጸጥታን ሃገራዊ ሓበራዊ መድረኽ ጸጥታ ኣካይዶም። ኮሚሽነር ጀነራል ደመላሽ ገብረ ሚካኤል ኣብቲ እዋን ከም ዝበልዎ፣ መዋቕር ጸጥታ ምስ ህዝቢ ብሓባር ተዋዲዱ ብምስርሑ ሰላም ዘጽንዑ ውጽኢታት ተረኺቦም እዮም። ሻብዓይ ሃገራዊ መረጻ ብሰላም ክካየድ በብብርኩ ዘሎ ሰራዊት ፖሊስ፣ ሓለፍቲ ጸጥታን ምምሕዳርን፣ ሚሊሻታት፣ ምክልኻል ሰራዊት ሃገር ብሓባር ተዋዲዶም ብምስርሖም ብሃገር ይኹን ብዓለም ብኣርኣያነት ክጥቀስ ዝኽእል መረጻ ብሰላማዊ መገዲ ክካየድ ምኽኣሉ ተዛሪቦም። ኩሉ እዋን ኢትዮጵያ ኣብ ጸገም ክትጸንሕን ሰላማ ክዝረግን ዝደልዩ ውሽጣውያን ግዳማውያን ጸላእቲ ተራኺቦም ብርክት ዝበሉ ሽርሕታት ከም ዝትልሙ ዘልዓሉ ኮሚሽነር ጀነራል ደመላሽ፣ ነቶም ሽርሕታት በብብርኩ ዘለዉ ሓይልታት ጸጥታ ህይወቶም ብምኽፋልን ምምካን ከም ዝተኻኣለን ሰላምን ድሕንነትን ሃገር ንምሕላው ዘኽእሉ ስራሕቲ ከም ዝተሳለጡን ኣብሪሆም። ውፅኢታዊ ስራሕቲ ልምዓትን ሓለዋ ከባብን ኢትዮጵያ ንሃገራት ኣፍሪቃ እውን ዓብዪ ተሞክሮ ከም ዝኾኑ ካብ ዝተፈላለያ ሃገራት ኣፍሪካ ዝመፁ ጎብነይቲ ገሊፆም። ካብ ቦትስዋና ዝመፁ ናብ ኣዲስ ኣበባ ንመዓልትታት ዑደት ዝገበሩን ቲሞቲ ካጎ ንኢዜኣ ኣብ ዝሃብዎ ርእይቶ፣ ኢትዮጵያ ንፈለማ እዋን ከም ዝጎብነይዋን ኣብ ከተማ ኣዲስ ኣበባ ብዝረኣይዎም ስራሕቲ ልምዓት ከም ዝተገረሙን ገሊፆም። ኣብ ፃንሒቶም እውን ፕሮጀክታት ልምዓት ወሰና ወሰን ሩባ ከም ዝተዓዘቡን እቶም ስራሕቲ ልምዓትን ሓለዋ ከባብን ንካልኦት ሃገራት ኣፍሪቃ እውን ተመክሮ ዝኾኑን እዮም ኢሎም። ኣብ ወሰና ወሰን ዝተሳለጡ ስራሕቲ ልምዓትን ሓለዋ ከባብን መህደሲ ካብ ምውዓሎም ብተወሳኺ ኢኮኖሚያዊ ምንቅስቃስ ንምጥንኻር ዝተሃነፁ ሹቓትን ሓደሽቲ ፈጠራ ስራሕትን ዝሓዘ ምዃኖም ዓብዪ ስጉምቲ ከም ዝኾነ ኣረዲኦም። ንፈለማ እዋን ኢትዮጵያ ከም ዝጎብነየት ዝተዛረበት ካሜሩናዊት መንእሰይ ስዊዚ ኣቤል ኣቤል ናብ ኢትዮጵያ ቅድሚ ምምፃኣ ብዛዕባ ስራሕትን ውፅኢትን ልምዓት ኢትዮጵያ ግንዛበ ከም ዝረኸበት ሓቢራ። ኣብ ከተማ ኣዲስ ኣበባ ዝተዓዘበቶ ምንቅስቃስ ልምዓት ንኣፍሪቃ እውን መርኣያ ዝኸውን ከም ዝኾነ ተዛሪባ። ኣብ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ኮሚሽን ሃገራዊ ዘተ ካብ ዝተመስረተሉ ግዜ ጀሚሩ ነቲ ከይዲ ንምትዕንቓፍ ጽንፊ ዝረገጹ ሓይልታት ወፍሪ መጸለምታን ምድንጋርን ዋላ ተካይዱ ልዕሊ 4000 ተዛተይቲ ኣብ ልዕሊ 400 ዝኾኑ ኣጀንዳታት ብምዝታይ ኣብቶም 99 ሚእታዊ ኣብ ስምምዕ በጺሖም እዮም። ሃገራዊ ዘተ ኢትዮጵያ ኣብ ታሪኽ ፖለቲካን ምይይጥን ዓለም ልዑል ቦታ ዝወሃቦ ፍጻመ እዩ። ቶማስ ሃይሉ ንዘዋደዱ ጸብጻብ በሪኡ ብርሃነ። ኮሚሽን ሃገራዊ ዘተ ካብ ዝምስረትን እቲ ከይዲ ናብ መሬት ካብ ዝወርድን ጀሚሩ ሰላምን ሓድነትን ኢትዮጵያ ዘይምነዩ ጫፍ ረገጽ ሓይልታት ነቲ ከይዲ ንምጽላምን ህዝቢ ንምድንጋርን ተስፋ ህዝብን ዓድን ንምጉታትን ብርክት ዝበሉ ናይ ሓሶት መጸለምታ እናጋውሑ እዮም መጺኦም። ከይዲ ሃገራዊ ዘተ ቅድሚ ምጅማሩ ሓቋፊ ኣይኮነን፣ ውጽኢት እውን ኣየምጽእን ካብ ዝብል ጠቐነ ጀሚሩ ኣብ ውሽጢ እቶም ዘተ ዝተኻየደሎም ኣዳራሻት ድማ ተነሓናሕቲ ኣይተረዳድኡን፣ ተበቲኖም፣ ብዘይ ስምምዕ ተፈላልዮም ዝብሉ ዝተዛብዑ ሓበሬታ ብምዝርጋሕ ሰላማዊት ኢትዮጵያ ክሪኡ ዘይብህጉ ሓይልታት ታሪኻዊ ምዕራፍን ዓወት ኢትዮጵያን ንምንእኣስ ልዑል ጻዕሪ ኣካይዶም እዮም። ድሌት እቶም ተዛተይቲ ኣካላትን ዝወከልዎ ክፋል ሕብረተሰብን ግን ካብቲ ንሶም ዝነዝሕዎ ዝነበሩ ወረ ሓሶት ብግልባጡ ብተስፋ ዝተመልአ እዩ። በጣም ያው የመጀመሪያ ጊዜ ነው እንደዚህ ኢትዮጵያውያን አብረን ሆነን። ንፈለማ እዋን እዩ ኢትዮጵያውያን ብሓንሳብ ኣብ ዘለውና ናይ ሓባር ጉዳያት ናይ ነዊሕን ናይ ሓጺር ግዜን መሰረታውያን ሕቶታት ብዝምልከት ብኣጀንዳነት ተቐሪጾም እናተዛተና መጺና። ውዲትን ድሌትን ጫፍ ረገጽ ሓይልታት ከንቱ ከም ዝተረፈ ዘርአየ ከይዲ ሃገራዊ ዘተ እዩ ነይሩ። ነዚ መርኣይኡ ድማ መዛዘሚ እቲ ጉባኤን ዝተመዝገበ ታሪኻዊ ውጽኢትን እዮም። ኣብ ጉባኤ ሃገራዊ ዘተ ዝተሳተፉ ልዕሊ 4000 ተሳተፍቲ ብልዑል ዴሞክራሲያዊ ስነ ምግባር ብሓሳብ ተሟጊቶም፣ ኣብ ናይ ሓባር ጉዳያት ድማ ብሓደ ልቢ ጠጠው ኢሎም እዮም። በኢትዮጵያ ሰማይ ስር ባሉ ስጋቶችና ተስፋዎች። ኣብ ትሕቲ ሰማይ ኢትዮጵያ ኣብ ዘለዉ ስግኣታትን ተስፋታትን፣ ፈተናታትን ዕድላትን ናይ ሕድሕድ ዝወከልኩምዎ ማሕበረሰብ እምነትን ሓቂን ብምክፋል ናይ ሓባር ሃፍትና ንምግባር ናይ ሓሳብ ግጥም ወይ ድማ ሞገት ኣካየድኩም ኢኹም። ኣብ መንጎና ዝተረኣየ እዚ ምድምማጽን ምክብባርን ንናይ ጽባሕ ሃገራዊ ተስፋና ዓብዪ ጸጋ ክኾን ተገንዚብና ኢና። ስለዚ እናተዛተና ሃገር ክንሃንጽ ኢና፣ ሃገር እናሃነጽና እውን ክንዛተ ኢና። ኣብ ማህደር ታሪኽ ዓለም መጻኢ ዕጫ ሃገራት ዝወሰኑን ደበና ምክፍፋል ናብ ሓዱሽ ብርሃን ዝለወጡን ታሪኻውያን ፍጻመታት ኣለዉ። ሃገራዊ ዘተ ኢትዮጵያ ሓደ ካብዚኦም እዩ። ኣብ ውሽጢ ሓደ ኣዳራሽ 4000 ተወከልቲ ተዓዲሞም፣ ካብ 400 ዝበልጹ ኣጀንዳታት ኣልዒሎም፣ ብናጽነት ተላዚቦም፣ ኣብቶም 99 ሚእታውያን ዝኾኑ ኣብ ናይ ሓባር ስምምዕ ምብጽሖም፣ ኣብ ታሪኽ ፖለቲካን ልዝብን ዓለም ልዑል ቦታ ዝወሃቦ ምዕራፍ እዩ። So your diversity, my brothers and sisters, should never be treated as merely a political problem to be managed. ዝተፈላለዩ ፖለቲካዊ ቅዋማት፣ ባህልታትን ቋንቋታትን ሃገር ዘፍርሱ ከይኮኑስ፣ ሃገር ዘማዕብሉ ብሄራዊ ጸጋታት እዮም። ፍልልያት ኣብ ዙርያ ጠረጴዛ ብስልጡን መገዲ ብምትእንጋድ ንህንጸት ሃገር ምውዓል ከም ዝከኣል ኢትዮጵያ ብግብሪ እናርአየት እያ። ህዝቢ ኢትዮጵያ ንዘበናት ብዘጽንሖ ባህሊ ምድምማጽን ምክእኣልን ከምኡ እውን ብሓባር ጠጠው ምባልን ነዞም መፍረስቲ ኣጀንዳታት ሙሉእ ብሙሉእ ውድቂ ገይርዎም ኣሎ። ሃገራዊ ዘተ ብዓወት ምዝዛሙ ውዲት ዋልታ ረገጽ ኣካላት ዘፈሸለ፣ ጉዕዞ ሰላምን ምድግጋፍን ኢትዮጵያውያን ዳግም ዘረጋገጸ ዓብዪ ታሪኻዊ ዓወት ኮይኑ ተመዝጊቡ እዩ። ጽምዶ ኣብ ምጥፋእ ህዝቢ ትግራይን ምብትታን ኢትዮጵያን ዝተመስረተ ኣብ መንጎ ዘይሕጋውያን ኣካላት ዝግበር ምንቅስቓስ ምዃኑ ተገሊጹ። ህዝቢ ትግራይ ድማ ነዚ ኣብ ልዕሊ ህልውንኡ ሓደጋ ዘምጽእ ምንቅስቓስ ኣትሪሩ ክቃለስ ከም ዘለዎ ተሓቢሩ። ናዝሬት በሪሁ ተወሳኺ ሒዛ ኣላ። ብዘይሕጋዊ ጉጅለ ህወሓት ምስ ዝተፈላለዩ ኣካላት ዝግበር ዘሎ ዘይሕጋዊ ምንቅስቓስ ጽምዶ ናይ ተጋሩ ዘይምዃኑን ንትግራይ ዝኾነ ዓይነት ረብሓ ከም ዘይብሉን በዓል ሞያ ሚድያ ዳንኤል ነጋሽ ገሊጹ። ምስ ዘይሕጋዊ ጉጅለ ህወሓት ጽምዶ ካብ ዝፈጠሩ ኣካላት ሓደ ዝኾነ ጉጅለ ሻዕብያ ኣብ ልዕሊ ንጹሃት ተጋሩ ህልቂትን ስነ ልቦናዊ ሃስያን ዕንወት ንብረትን ዘብጽሐን ጽላኣት ህዝቢ ትግራይ ዘለዎን ጉጅለ እዩ ዝበሉ ድማ ፖለቲከኛ ገብረ ኪሮስ ሕሉፍ እዮም። ጽምዶ ኣብ ናይ ትግራይ ጥፍኣት፣ ናይ ጥፍኣት ሓይልታት፣ ጥፍኣት ትግራይ ከም መጠንከሪኦም ዝሓስቡ ኣካላት ተበግሶ ተወሲዱ ዝበቆለ እዩ ጽምዶ። ፅምዶ ናይ ተጋሩ ኣይኮነን፣ ንትግራይ እውን ዝረብሕ ኣይኮነን። ፅምዶ ሰዋና ኣለውዎ። ናይ ተለኣኣኻይ ተራ ሒዝካ ኣብ ፅምዶ ምእታው ትግራይ ናብ ናይ ኲናት ሜዳነት ዝቕይር እዩ ዝብል እምነት ኣለኒ። ብተደጋጋሚ እውን ዝገለፅክዎ ኣቋመ እዩ። ኣብ መንጎ ህዝቢ ንህዝቢ ዘሎ ሰላም፣ ኣብ መንጎ ህዝቢ ንህዝቢ ዘሎ ርክብ፣ ኣብ መንጎ ህዝቢ ንህዝቢ ዘሎ ሕውነት ሎማዓንቲ በፂሖም ተረዲእዎም ሰላም ክፈጥሩ መፂኦም እዮም ኢልካ ኣይውሰድን። ብሓደ ይኹን ብኻሊእ መንገዲ ትግራይን ትግራዋይ ብሄርተኝነትን ፀላኢኡ ዝገበረ መንግስቲ ኤርትራ ዘልዕሎ ቀጥታዊ ኲናትን ዝነዝሖ ዝነበረ ተረኽን ኣብ ልዕሊ ህዝብና ዘስዓቦ፣ ግዜ ወሲዱ እውን እንተኾነ ዘስዓቦ ህልቂት ጆኖሳይድ ብጣዕሚ ይፍለጥ እዩ። ሓደ ፅምዶ፣ ፅምዶ ፅቡቕ ነገር ተዝኸውን ፅቡቕ እዩ። ፅምዶ ምስ ሻዕብያ እዩ ፅምዶ ዝብል ዘሎ። ኣብዚ ነዚ ሕጋዊ ጉጅለ ማለት እዩ። ሻዕብያ እንታይ ይገብር ነይሩ? ኣብቲ ናይ 2013 እንታይ ይገብር ነይሩ? ካብ ፀላእ ማለት ንኣብነት ጥይት ዝሓዘ ወፃኢ ሲቪል ኣዴታትና ደፊሩ እዩ፣ ኣሕዋትና ደፊሩ። ሲቪል ወጣት መንእሰይ ገዝኦም ኮፍ ዝበሉ ላውፀ ረሽን እዩ። ጉጅለ ሻዕብያ ፅልኡ ምስ ህዝቢ ትግራይ፣ ፀላእ ህዝቢ ትግራይ። ጉጅለ ህወሓት እውን፣ ዘይሕጋዊ ጉጅለ ህወሓት እውን ምስ መን እዩ ፅምዶ ገይረ ዝብል ዘሎ? ምስ ፀላእ ህዝቢ ትግራይ ዝኾነ ማለት እዩ። ስለዚ ጉጅለ ህወሓት እውን እንታይ እዩ ዝሰርሕ ዘሎ? ፕራክቲካሊ ኸዚ ፀላእ ህዝቢ ትግራይ ኮይኑ ዝንቀሳቐስ ዘሎ ማለት እዩ። ርክብ ህዝብታት ትግራይን ኤርትራን በዞም ክልተ ጉጅለታት ዝድረት ዘይምዃኑን ነብሶም ንምድሓንን ዘበን ስልጣኖም ንምንዋሕን ዝገብርዎ ዘይሕጋዊ ምንቅስቓስ ተቐባልነት ከም ዘይብሉ ዳንኤል ነጋሽ ተዛሪቡ። እዚ ከይዛረየ፣ ሕጋዊ መዕልቦ ከይተገበሮ፣ ብሰላማውን ፖለቲካውን ልዝብ መልክዕ ከይሓዘ፣ ኣብ ክልተ ውድባት ናይ ባዕሎም ድሕነት ጥራሕ ዘጨንቖም ጉጅለታትን ተመስሪቱ፣ ነብስኻ ንምድሓንን ትግራይ ብምርካስ፣ ትግራይ ብምህጋር ከም ስርዓት ንምቕፃል፣ ኤርትራ ትበሃል ሃገር ተፈጢራ ኢልና ንኣምንስ፣ ትግራይ ዝበሃል ማሕበረሰብ ጠፊኡን ኢትዮጵያ ትበሃል ሃገር ተበታቲናን ትሕቲ ኤርትራ ዝኾነ ቁመና እንትትሕዝን እዩ ኣብ ዝብል ስትራቴጂክ እምነቶም ዝተጠጀአ ናይ ጥፍኣት ጥጂ እዩ። ስለዚ ኣብ መንጎ ህዝብታት ዘሎ ናይ ሕውነት እንታይ ይበሃል? ሎማዓንቲ በፂሖም ሻዕብያን ወያነን ወይ ህወሓትን ዝነግርዎ ኣይኮነን ንህዝቢ ትግራይን ንህዝቢ ኤርትራን። ነባሪ እዩ፣ ዝነበረን ዘሎን ዝህሉን እዩ። ሶ ካብ ናይ ፓርቲ ተፅዕኖ ወፃኢ ሕጋዊ ሰላማዊ ዝኾነ ህዝቢ ማእኸል ዝገበረ ርክባት ተጠናኺሮም ክቕፅሉ ክኽእሉ ኣለዎም። እዚ ፈሊኻ ዝረአ እዩ። ንፖለቲካ መጥቀሚ ተባሂሉ ስልጣንካ ንምዕቃብ ጥራሕ፣ ናብ ወንበርካ ንምምላስ ጥራሕ በዚ ደረጃ እዚ ትግራይ ሃጊርካ ዝግበር ናይ ፖለቲካ ሸቐጥ ግን ኣይድገፍን ኣይምከርን፣ ትኽክል እውን ኣይኮነን በሃላይ እየ። ህዝቢ ትግራይ ኣንጻር ህልውንኡ ዝግበሩ ዝኾነ ዓይነት ምንቅስቓስ ኣትሪሩ ክቃለስ ከም ዝግባእ ፖለቲከኛ ገብረኪሮስ ሕሉፍ ይዛረብ። ስለዚ እንድሕር ኣንጻር ህዝቢ ትግራይ ዝኾነ ጽምዶ ዝግበር ኮይኑ መን እዩ ክቃለሶ ዝግባእ? ብመጀመርያ ህዝቢ ትግራይ እዩ ክቃለሶ ዝግባእ። ሓደ ሃም መናእሰይ ማለት እዩ። ህዝቢ ትግራይ ክቃለሶ ይግባእ። ብኸመይ ተወዲቡ? ጠቕላላ ሓደ ካብቲ ኸዚ ጎስጒሱ እናገፈፈ እናጎስጎሰ መናእሰይ ኣብ ዘይድልየቶም እናገፈፈ ላብ ጦርነት ዝወስዶም ዘሎ ንከይግፈፉ ፃዕሪ ምግባር እዩ። በቃ ተደራጅዮም ካብቲ ግፋ ለምልጥሉ ኩነታት ክፍጠር ክኽእል ኣለዎ። ካብኡ እቲ ህዝቢ ትግራይ ጠቕላላ እውን ካብ ዘውዝንዮ ጦርነት በቃ ኢዱ ክስሕብ ኣለዎ። መጀመርያ ኤይ ናተይ ዘውዝንዮ ኲናት ናተይ ኢሉ ኢዱ ክስሕብ ክኽእል ኣለዎ ህዝቢ ትግራይ። ኣብ ምክትታል ማኣዲ ዜና ኢቲቪ ትግርኛ ኹም ትርከቡ ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ዜና ዕዳጋ። ኢትዮጵያ ኣብ ዝሓለፉ ዓመታት ንዘጋጠምዋ መዋቕራዊ ፈተናታት ብናይ ባዕላ ቆራጽነት ምምሕያሽ ፖሊሲን ብምምካት ንዘፈር ኢንዱስትሪ ናብ ሓዱሽ ምዕራፍ ምስግጋራ ተገሊጹ። ኢትዮጵያ ኣብ መትከል ብዝሃ ኢኮኖሚ ብምስራት ንኣፍራይ ዘፈር ኣብ ዝሓለፉ ዓመታት ዝረኣየ ለውጥን ጭቡጥ ቁጠባዊ ዓወትን ኣመዝጊባ። ኣብ በጀት ዓመት 2018 ዓመተ ምህረት ድማ 600 ሚልዮን ዶላር ሸርፊ ወፃኢ ክርከብ ምኽኣሉን ኣብ ዝሓዝናዮ በጀት ዓመት እውን ካብ ዘፈር ኣፍራይ ኢንዱስትሪ ልዕሊ 1 ቢልዮን ዶላር ኣታዊ ንምርካብ ተተሊሙ ይስራሕ ከም ዘሎ ተሓቢሩ። ፈጻሚ ስራሕ ስትራቴጂክ ጉዳያት ሚኒስቴር ኢንዱስትሪ ኣይተ ጥላሁን ኣባይ ከም ዝገለጽዎ፣ ኣብ ዝተተሓዘ በጀት ዓመት ጽግዕተኛነት ፍርያት ወጻኢ ንምንካይ 7.3 ቢልዮን ዶላር ዝግመቱ ተካእቲ ፍርያታት ኣብ ውሽጢ ሃገር ንምፍራይ ከም ዝተተለመ ተዛሪቦም። ካብ ንግዲ ወጻኢ ልዕሊ 1 ቢልዮን ዶላር ኣታዊ ንምርካብ ተተሊሙ ኣሎ ዝበሉ እቶም ፈጻሚ ስራሕ፣ እዚ ትልሚ ምስ ኣፈጻጽማ ናይ ዝሓለፈ በጀት ዓመት ትነጻጸር 52 ሚእታዊ ወሰኽ ኣለዎ ኢሎም። ኣብ መወዳእታ ዜና ወጻኢ። ኣብ ኔፓል ብሰንኪ ዘጋጠመ ከቢድ ሓደጋ ውሕጅ ቁጽሪ ሞቲ ናብ 177 ከም ዝበጽሐ ተሓቢሩ። ትማሊ ኔፓል ምስ ቻይና ኣብ ትዋሰነሉ ግዝኣት ቲቤት ብዘጋጠመ ሓደጋ ውሕጅ ብዙሓት ኣባይትን ድልድላትን ከፍርስ እንከሎ ህይወት ብዙሓት ሰባት እውን ኣስኢኑ እዩ። በቲ ሓደጋ ክሳብ ሕዚ 177 ሰባት ዝሞቱ እንትኾኑ ካብ 800 ንላዕሊ ሰባት ድማ ዝኣተውዎ ብዘይምፍላጡ ቁጽሪ ሞት ካብዚ ንላዕሊ ክውስኽ ከም ዝኽእል ፖሊስ ኔፓል ኣፍሊጡ። ኣብ ወሰን ሩባ እትርከብ ከተማ ቲቤት ብሰንኪ ኣቀማምጣ ጂኦግራፍን ኣብታ ከተማ ዘይቋረጽ ዝናብን ስራሕ ምድሓን ህይወት ንምክያድ ኣጸጋሚ ከም ዝገበሮ ተገሊጹ። በቲ ሓደጋ ብዘይካ ዜጋታት ኔፓል ካብ ህንዲ፣ ኣሜሪካን ዩናይትድ ኪንግደም ዝመጹ ልዕሊ 100 ቱሪስታት ህይወቶም ከም ዝሓለፈ ተፈሊጡ። መሰረት ኣሜሪካ ጂኦሎጂካል ሰርቬይ ከም ዝገለጾ ኣብ ኔፓል ዝዘነበ ከቢድ ዝናብን በረድ ንከፍርስ ብምግባር ንምፍጣር እቲ ሓደጋ ምኽንያት ኮይኑ እዩ። እቲ ሓደጋ እናተኸሰተ ዘርኢ ቪድዮ ትማሊ ምሸት ኣብ ብዙሓት ማሕበራዊ ሚድያታት ዝተዘርግሐ እንትኸውን ንስራሕ ምድሓን ህይወት ኔፓል ድማ ብዙሓት ሃገራት ልኡኻት ሓገዝ እናዋፈራ ከም ዝርከባ ጸብጻብ ቢቢሲ ኣመላኺቱ ኣሎ። ዜናታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ኮሚሽን ሃገራዊ ዘተ ካብ ዝተመስረተሉ ግዜ ጀሚሩ ነቲ ከይዲ ንምትዕንቓፍ ጽንፊ ዝረገጹ ሓይልታት ልዑል መጸለምታን ምድንጋርን እናካየዱ ምጽንሖም ተሓቢሩ። ጽምዶ ኣብ ምጥፋእ ህዝቢ ትግራይን ምብትታን ኢትዮጵያን ዝተመስረተ ኣብ መንጎ ዘይሕጋውያን ኣካላት ዝግበር ምንቅስቓስ ምዃኑ ተገሊጹ። ኣብ ኔፓል ብሰንኪ ዘጋጠመ ከቢድ ሓደጋ ውሕጅ ቁጽሪ ሞቲ ናብ 177 ከም ዝበጽሐ ተሓቢሩ። ንሎሚ ሓሙስ 21 ነሓሰ 2018 ዓመተ ምህረት ምሸት ሰዓት 1 ናባኹም ዝሓረናዮ ማእዲ ዜና ኢቲቪ ትግርኛ እዚ ክትከታተሉ ዝጸናሕኩም ይመስል ነይሩ። ስለምክትታልኩም ነመስግን። ጌታቸው ኣሎም ምስ ሰሙያ ስቱድዮ ሓቢረኩም ነይራ። በብዘለኹሞ ዝተረፉ ምድላዋትና ሰናይ ግዜ ንክኾነልኩም ትምኒትና እዩ።